እዚ ድምፂ መድረኽ ኤርትራውያን መደብ መንእሰያት እዩ። መደብ መንእሰያት ሰሙናዊ ሓሙስ ሓሙስ ንፍርቂ ሰዓት ካብ ሰዓት 8 እስካብ ሰዓት 8:30 ብኣቆጻጽራ ኤርትራ ኣብ ሳተላይት ናይልሳት 11678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዝፍኖ መደብ እዩ። መደብ መንእሰያት ኣብ ጉዳይ መንእሰያት ዘተኮረ፣ ነቲ ኤርትራዊ መንእሰይ ዝሓልፎ ዘሎ ኩነታት ዘንጸባርቕን ዲሞክራሲያዊ ለውጢ ኣብ ኤርትራ ንምርግጋጽን ብግዱሳት መንእሰያት ኤርትራውያን ዝዳሎ መደብ እዩ። እዚ ድምፂ መድረኽ ኤርትራውያን መደብ መንእሰያት እዩ። ክቡራት ተኸታተልቲ ሬድዮ መድረኽ መደብ መንእሰያት፣ ፌሩዝ ቀይሲ እየ ዘለኹ ምሳኹም። ሎሚ ድማ መደብ መንእሰያት ከም ወትሩ ዝተፈላለየ መደባት ሒዛትልኩም ቀሪባ ኣላ። ኣቐዲምና ዲርሊ ቢላቭድ ትብል ብኤዲ ተስፋይ ከንብበልና እዩ። ኤዲ ተስፋይ ወዲ 17 ዓመት ኮይኑ ኣብ ዓዲ እንግሊዝ ተወሊዱ ዝዓበየ መንእሰይ እዩ። ኤዲ እቲ ጉዳይ ሃገሩን ናይ ጸበባ ናይ ኣሕዋቱን እናተሓሳሲብዎ ብምብጋስ ነዛ ወትሩ ሓሙስ ትፍኖ መደብና ድማ ቀጻሊ ተሳታፊ ክኸውን እዩ። ካብኡ ቀጺልና ጋዜጣዊ መግለጺ ናይ ዓርቢ ሓርነት ከንብበልኩም እየ። ኣብ መወዳእታ ድማ ዕላል ምስ ናይ ኢሳያስ ስዩም ናይ ዓርቢ ሓርነት ኣባል ሒዘልኩም ቀሪበ ኣለኹ እሞኒ ምክትታልኩም ኣይፈለየና። Hi guys, thanks for having me again. The Lampedusa disaster is still really sort of plaguing my mind, and I've really not been able to get out of my head the tragedy that has happened to so many people, so many women and children, so many people just fleeing to get a better life. And so I have for you today a poem that sort of addresses that, for me anyways. Desert torturers, an angry, dark tide in the dead of the night. Eerie, lonely, frozen streets, fiery eyes and a cold gaze. And so I live, and you don't? One survives and the other not. Is my luck a blessing or a curse? Was your life a tragedy or a prophecy? Were your parents merely unfortunate? Are mine a sign of our times? You are dead, I am not. Is there a difference? Below the grave or above is a question of location, not a pronouncement of life. You are dead and so motionless. I am inert and utterly voiceless. You are dead now, but not lifeless. I am simply a poor, listless refugee. You have a name, dearly departed. All I have is a bane. You have a grave. You have a place. I have none. You are dead, and I am Eritrean still. What is happening to my people has to stop. There needs to be an end. There needs to be a change. ኣንታ ወገነይ፣ ጎላጉል ሳዋ መጓይተይ፣ በረኻ ዓደይ መዋፍርተይ፣ ከተማታት ዓለም መሳድተይ። መንእሰይ፣ ንስኻ ዶ ዝትብሎ ዝትፍደ ንስኻ። ወረ ወረ እንታይ እዮም ዝብሉኻ? ዝሓንጸጽናዮ መስመር ትኸይድ፣ ኣብ ዝኣመናሉ ጣዖት ትሰግድ እዮም ዝበሉኻ። ዘበነ ግርምቢጥ ኮይኑ፣ ዘበነ ግርምቢጥ ኮይኑ፣ ዘይትግበር መብጽዓ ኩሉ ግዜ ወጽዓ። ጉልበትካ መንእሰይ ዳራኻጸ ከም ዝነቐጸ፣ ዳሰርሐ ከም ዘሳፍሐ፣ ትርጉም ኣልቦ ኮይኑ ኣብ በረንዳ ተጻዕፈ። ዕድመ ተወዲኡ ግዜ እንዳተሓንፈፈ። ኣንታ ወገነይ ንስኻ ዶ ዝትፍደ፣ ዘይዓቐንካ ጫማ ውደ ዝብሉኻ። ኣንታ መንእሰይ ሃገር ናባኻዩ ዝጾር፣ ዓማጺ ክትኣሊ ከይደቀስካ ሕድር። ኣታ መንእሰይ ሃገር ተበራበር ተበራበር፣ ህሉው ምዉት ኮንካ ምስ ምዉት ከይትቑጸር። ጋዜጣዊ መግለጺ ዓርቢ ሓርነት። ብዕለት 7 ጥቅምቲ 2014 ኣባላት ዓርቢ ሓርነት ካብ ውሽጢ ኤርትራ ጉዳይ ስደት ኤርትራውያን ናብ ዝኸፍአ ኩነታት ክዓቢ ከም ዝኽእል ገሊጾም። እዚ ምኽንያት ዝኾነ ድማ መንግስቲ ኤርትራ ንዝለዓለ ወተሃደራዊ ተሳታፍነት ዜጋታት ዘገድድ ሓድሽ ጎስጓስ የካይድ ስለ ዘሎ እዩ። እዚ ብዞባዊ ምምሕዳር ዝተዋሃደ ጎስጓስ፣ እቶም ኣስማቶም ኣብ ናይ ምልክታ ሰሌዳ ዝወጸ ሰባት ንዕለት 10 ጥቅምቲ ሰዓት 6 ድሕሪ ቀትሪ ክምልከቱ ከም ዘለዎም ተገሊጹ። እዚ ምልክታ እዚ መጀመርያ ኮይኑ፣ ኩሉ ሰብ በብደረጅኡ ክጽዋዕ ምዃኑ እውን ተገሊጹ። እዚ መጸዋዕታ ንወተሃደራዊ ተዓሊም፣ እቲ ልሙድ መንእሰያት ኣብ ምጅማር ናይ መጨረሻ ዓመት ናይ ካልኣይ ደረጃ ትምህርቶም ዝኸድዎ ኣይኮነን። ከም ዝእመነሉ፣ እዚ ጻውዒት እዚ ነቶም ብዝተፈላለየ ምኽንያት ኣባላት ህዝባዊ ሰራዊት ዘይኮኑን ብሃገራዊ ኣገልግሎት ዘይሓለፉን ዕድሚኦም ልዕሊ 50 ዓመት ዝኾኑ ኣብ ከባቢያዊ ጸጥታዊ ኣገልግሎት ንምምዳቦም ዝዓለመ እዩ። እዚ መጸዋዕታ እዚ ድሕሪ ምክያዱ፣ ኣብ ከባቢ ከተማ መንደፈራ ጽቑቕ ሓለዋታት ይካየድ ስለ ዘሎ፣ ካብኡ ቀጺሉ ናብ ምምሕዳር ከተማ ኣስመራ እውን ንኸይስዕብ ፍርሕን ምጥምማትን ኣስዒቡ ኣሎ። ብመሰረት ሓበሬታ ካብ ደለይቲ ፍትሒ፣ እዚ ተፈጢሩ ዘሎ ኩነታት ንብዙሓት መንእሰያትን ስድራ ቤታትን ጭንቀት ፈጢሩ፣ ከም ሳዕቤን ድማ ነቲ ንምሉእ ዓለም ኣተሓሳሳቢ ኮይኑ ዘሎ ተርእዮ ፍልሰት መንእሰያት ከዕብዮ ከም ዝኽእል ይእመነሉ። እዚ ንብዙሓት ዜጋታት የሕርቕ ስለ ዘሎ ድማ፣ መንእሰያት ኩሉ ሓሳባቶም ናብ ስደት ከም ዝዝንብል ገይርዎ ይርከብ። ብዕለት 6 እውን ምስዚ ብዝተኣሳሰረ ኣብ መንደፈራ ግፋ ተኻይዱ ነይሩ። እዚ ጻውዒት ንተዓሊም ሃንደበታውን ካብ መደብ ወጻእን እዩ ዝካየድ ዘሎ። ዝኾነ ይኹን መግለጺ ዘይብሉ፣ ሓይልኻ ንምርኣይ ዝካየድ ዘሎ ምዃኑ እውን ይፍለጥ። ኣንታ ወገነይ፣ ጎላጉል ሳዋ መጓይተይ፣ በረኻ ዓደይ መዋፍርተይ፣ ከተማታት ዓለም መሳድተይ። መንእሰይ ኩሉ ግፍዕታት። እዚ ድምጺ መድረኽ ኤርትራውያን መደብ መንእሰያት እዩ። ዝኸበርኩም ተኸታተልቲ ሬድዮ መድረኽ መደብ መንእሰያት፣ ምሳና መጺኡ ከዕልለና ቁሩብ ብዛዕባ እቲ ዝግበር ዘሎ ጎስጓስ ናብ ኤርትራን ኣብ ወጻእን፣ ኢሳያስ ስዩም ኣባል ናይ EYSC North America and ኣባል ዓርቢ ሓርነት ዓዲምና ኣለና። ኢሳያስ ይቐንየልና ናይ ምምጻእካ። ኩላትና ከም ንፈልጦ ዓርቢ ሓርነት ኣብ ውሽጢ ኤርትራ ኣገዳስን ኣድማዕን ዝኾነ ስርሓት ከም ክሰርሕ ጸኒሑ እዩ፣ ይሰርሕ እውን ኣሎ። ካብዚ ብምብጋስ ብወገነይ ነዚ ስቱርን ምስጢራውን ዝኾነ ነቲ ኣብ ውሽጢ ዘሎ ህዝብናን ዘሳትፍን ነቲ ዘሎ ዘይፍትሓዊ ስርዓት ዘርዕድን ዝብድህን ዕማም ብምስራሕኩም ከመስግነኩም ይፈቱ። ብምቕጻል ኣብዚ ግዜ እዚ ስደት ፍታሕ ኣይኮነን ብዝብል ቴማ ኣብ ምጉስጓስ ኢኹም ዘለኹም እሞኒ ካብዚ ጎስጓስ እንታይ ኢኹም ትጽበዩ? ኢሳያስ። ሕራይ፣ የቐንየለይ ፌሩዝ፣ ብሽመይን ብሽም ኣባላት ዓርቢ ሓርነት ዕድል ድሃብክና። እዛ ሕቶ ክምለስ፣ ትጽቢት ናህና እቲ ዋሕዚ መንእሰያት ብፍላይ ክንክ እዩ። እቲ ዋሕዚ መንእሰያት ንዓና ንኤርትራውያን ጥራሕ ዘይኮነ ንሙሉእ ዓለም ኣስደሚሙ ዘሎ ጉዳይ እዩ። ካብተን ብኹናት ኣዝየን ማሲነን ዘለዋ ዓድታት ካብኣተን ንላዕሊ ኢና ንስደድ ዘለና ንሕና ኤርትራውያን። ሕጂ ካብዚ ብምብጋስ ኢና ንሕና ከዓ ክሳዕ ዝቐረባ እዋን ኣይትውፅኡ ከም ዝግበሩ ክትብል ብጣዕሚ የሸግረና ነይሩ። ብፍላይ እዚ ናይ ላምፓዱሳ ዝተገብረ እቲ ዝተረኽበ ህልቂት ካብኡ ንደሓር ግን እንታይ እዩ እሞ እቲ ዕጫስ ሕማቕ ዕጫ ክኸውን ኣሎ። እቲ ዝበዝሐ ኣደዳ ሞትን መቕዘፍትን ኣደዳ ሽግርን ጸበባን ይኸውን ኣሎ። ከምዚ እንድሕር ኮይኑስ ኣብ ዓድኻ ኮንካ ነቲ ዘለካ ጸገም ምብዳህ ዶ ኣይሓይሽን? እቲ መፍትሒ ኸ ከምኡ እንተኾነ ዶ ኣይሓይሽን? ምኽንያቱ ነዚ ዝዓበየ እንተወፂኡ እቲ ሽግር ነቲ ንእሽተይ ብድሕሬና ዝመፅእ ገገዲፍናሉ እንዳኸድና ንሕና ወፂእና እቶም ብድሕሬና ዝነበሩ እቲ ጸገም ናብኦም ተረኪቦሞ እሶም ከዓ ጸገም ገዲፎም ወፂኦም። ሕጂ ከምኡ እንዳበለ ቆልዑት ኣብ ናጽነት ዝተወልዱ መጻኢት ኤርትራ ክውንኑ ዝተጸበናዮም እዮም። ነታ ህይወቶም እውን ኣብ ዘይውንኑላ እዋን በጺሕና ዘለና። እሞ እዚ ናህና ተበግሶ እዚ ደገ ዘሎ ደላይ ፍትሒ ማለት እዩ። ሓውና ሓፍትና ክነውፅእ ኩላህና ጽዒርና፣ እቲ ሽግር ግን መሊሱ ገዲዱ ደኣ እምበር እቲ ሽግር ኣየብቅዐን። ከምዚ ካብ ኮነስ ኩላትካ ብሓባር ነዚ ዘሎ ጸገም ንምብዳህ ነቲ ዘሎ ውልቀ ምልኪ ካብ ስሩ ንምምሓው ኢደይ ኢደይ ኢልና እቲ ሽግር ክነሕጽሮ ኣብ ምባል ኢና እዚ ስደት ፍታሕ ኣይኮነን ዝብል ፕሮጀክት ሒዝና ንንቀሳቐስ ዘለና እሞ I think ህዝቢ ኤርትራ እውን ጽቡቕ ተቐባልነት ረኺቡ ዕዉት ንክኸውን ከዓ በዓል ሙሉእ ተስፋ ኢና። ኦኬ፣ የቐንየልና። እዚኣ ብጽቡቕ ጌርካ መሊስካለይ ኣለኻ እሞኒ ካብኣ ቅጽል ኣቢለ ከዓ ምስኣ ዝተኣሳሰረት ሕቶ፣ ከምቲ ዝበልካዮ ኣብዚ ግዜ እዚ መንእሰይ ሃገሩ ገዲፉ ክወፅእ ከሎ ምርጭኡ ኣይኮነን። ኦብቪየስሊ እቲ መነባብሮ ከፊእዎ፣ በቲ ድማ እቲ ስርዓት ተደፊኡ፣ በቲ ስርዓት ተደፊኡ ምዃኑ ርዱእ እዩ። ነዚ እንዳተረዳእና ከለና እቲ ኣብ ወጻኢ ኮይንና ነቶም መንእሰያት ኣይትውፅኡ፣ ኣብ ውሽጢ ኮይንኩም ተቓለሱ ክንብል ከለና ኸኒ ፍትሓዊ ዶ ኮይኑ ይስምዓኩም? እዋ፣ ቁሩብ ከምታ ኣቕድም ኣቢለ ተንኪፈያ ዝነበርኩ፣ ሜሮን እስጢፋኖስ ከም ትፈልጥያ ኣባል ዓርቢ ሓርነት እያ። እዋ። መዓልታዊ ሲ ኣማኢት ቴሌፎን እዩ ዝድወለና። ኣብ ከምዚ ተሸጊርና፣ ኣብ ከምዚ ከምዚ ኮይና፣ ሕጂ ንሕናስ ብቐረባ ንከታተሎ ጉዳይ እዩ ማለት እዩ፣ እዚ ጉዳይ ስደተኛታት። ሕጂ እዋ፣ ክወፁ ከለዉ ካብ ዓዶም ካብ ጥይት ኣሕዋቶም እዮም ዝሃድሙ ዘለዉ፣ ካብ ተመልከተለይ ሃዲሞም እዮም ዝወፁ ዘለዉ። ወፂኦም ገሊኦም ኣብ መዓስከራት ስደተኛታት 4 5 ዓመት፣ 6 ዓመት፣ ገሊኦም እውን ካብኡ ዝያዳ ይገብሩ ኣለዉ። እዚ እቲ ናይ ንእስነት ዕድሚኦም ኣብ ከርተት ይሓልፍ ኣሎ። ካብተን መዓስከር ስደተኛታት ወፂኦም ከዓ ተጨውዮም ከዓ ወይ ንሊብያ፣ እዚስ ኩላህና ንፈልጦ እዩ፣ ወይ ንሊብያ ወይ ንግብፂ፣ ብግብፂ ገይሮም ናብ እስራኤል ናብ ምኽያድ፣ ከምኡ እውን ብሊብያ ጌርካ ከዓ ሜዲተራንያን ኣቋሪፅካ ናብ ምስጋር፣ እዚ ኩሉ ፀገማት ይወርድ ኣሎ። ኣብ ቤት ማእሰርትታት ካብ ኤርትራ ወፃኢ እውን ዝተፈላለየ ቤት ማእሰርትታት እውን ኤርትራዊ ይማስን ኣሎ። ዋ፣ ከምዚ ካብ ኮነስ እንታይ እዩ ክኸውን ዘለዎ? እንታይ ኸ እቲ መሰረታዊ ፀገም ናህና? እቲ ብዘይ ሕጊ ብዘይ ቀይዲ ዝኸይድ ዘሎ ስርዓት ንሱ ካብ ኮነ ኩላህና ሃገርና እንድሕር ወፂና፣ ሃገርና ገዲፍና ወፂና ደኣ እቲ ናታቶም ዕድመ እውን ነናውሐሎም ኢና ዘለና ንሕና። ሓቅኻ፣ ሓቅኻ። ሕጂ እዚ ኩሉ ብምርኣይ ኢና ንሕና እዋ እምበር ከም ዝበልክዮ ኣብ ደገ ኮንካ፣ ኣብ ውሽጢ ኮንካ ተቃለስ፣ ኣብ ውሽጢ ኮንካ ከም ዝግበር ገለ ክትብል ሲ ሓደ ካብቲ ኣፀቢቑ ዝኸብደና ጉዳይ እውን እዩ። የግዳስ ዋ ፅባሕ ኣብ ፈቆዶ ቤት ማእሰርታት፣ ኣብ ፈቆዶ ኩሊቶምን ኣብ ፈቆዶ ባሕርን ካብ ከምዚ ኮይኖም ክትሰምዕ ከለኻ ኣሕዋትካን ኣሓትካን ከዓ ዋ ዝኾነ እንተረኸበ፣ ዝኾኑ እንተኾኑ ዝረኸበ እንተረኸበስ ኣብ ዓድኻ፣ ኣብ ዓዲ ኣቦኻ እንተጋጠመካ ይሓይሽ ኣብ ምባል እቲ ዝበዝሐ ደላይ ለውጢ ኣብ ደገ ዘሎ ኣብ ከምዚ ዓይነት መረዳእታ በፂሑ ስለ ዝበልና ኢና ከምዚ ዓይነት ፃውዒት ክንገብር ጀሚርና። ከምቲ ዝክርዮ እውን ናቕፋ ተዛሪቡ ዝብል ፕሮጀክት እውን ጌርና ነርና። ቀፃሊ እዩ። ካልኦት ሰባት እውን ይስዕብዎ ኣለዉ። እዚ ናይ ናቕፋ ተዛሪቡ ስደት መፍትሒ ድዩ ዝብል ሕቶ ኢና ሓቲትና ኣብኡ። ሽዑ ተለዓል ዝብል ወሲኽና ኣላ። ሕጂ እዚ ስራሕ እዚ ሲ ክንሰርሐሉ ዝፀናሕና እዩ። ኣብ መጨረሻ ከዓ በቃ ስደት መፍትሒ ኣይኮነን ዝብል መደምደምታ በፂሕናሉ ማለት እሞ ቀሊል ከም ዘይኮነ ንዓና እውን ከምዚ ኢልና ንክንዛረብ ንኸብረ ደልየ። የግዳስ እቲ ኣሕዋትና ዘጋጥሞም ዘሎ ፀገማት ግን ኣብ ዓዶም ኮይኖም ክፈትሕዎ ፈቲኖም ነይሮም እንተዝኾኑስ እዚ ብጣዕሚ ብኣዝዩ ውሑድ ነገር ኣብቲ ንደልዮ ዓወት ምተበፅሐ ዝብል መደምደምታ ስለ ዝገበርናሉ ኢና። ኦኬ፣ ቀኒየለይ ኢሳያስ። እዚ ናቕፋ ተዛሪቡ ዝብል ጎስጓስ ሕጂ ከመይ ይኸይድ ኣሎ? ናቕፋ ተዛሪቡ እታ ቀዳመይቲ ፕሮጀክት ዳርጋ 3 ሰሙን ዝገብር እያ ተጀሚራ። ዳርጋ ውሽጢ 2 ሰሙን ተዘርጊሓ፣ ብድሕሪ እውን ቀፃሊት ኣላ። ፅቡቅ ነገር ዝረኸብናዮ ከማን ካልኦት ካብቶም ምሳና ብቐጥታ ኮንታክት ዘይነበሮም እሶም ኣጋጣሚ ረኺቦምና ብኢሜይል ኣድረስ ዓርቢሓርነት@gmail.com። ንሕና እውን ቀፂልናዮ ከም ዘለና፣ ንሕና እውን እዚ ናይ ብሓቂ ተበግሶ ፅቡቅ እዩ፣ እዚ ተበግሶ እዚ ከዓ ክድፍኣሉ ዘለዎ እዩ ኢሎም መተባብዒ መልእኽቲ እውን ከም ዝመፀና ኣብኡ ከለኹ ክሕብር ደሊ። ብፍላይ ከዓ እዚ ደገ ዘሎ ደላይ ለውጢ እውን ብምሉኡ ማለት እዩ። እዚኣስ ከም ናይ ብሓቂ ፅቡቅ ተበግሶ ወሲዶማ። ኩሉ ሰብ እውን ሽዑ ንሽዑ መተባብዒ ዝኸውን ሓገዛት ተገይሩልና እዩ ማለት እዩ። ኣብ ዲያስፖራ ዘለዉ ኤርትራውያን ማለት እዩ። ፅቡቅ። ሕጂ እዛ ናቕፋ ተዛሪቡ ግን ኣብቶም ውሕዳት ደለይቲ ለውጢ ውፅእ ዘለዉ ጥራሕ ዘይኮነስ ኣብ ኩሉ እቲ መንእሰያዊ ዘሎ ኣብ ናቕፋ እናፀሓፈ እቲ ዘሎ ሽግራት ኣብኡ እንዳወቀተ ኣጆኹም ተለዓሉ ንኽብል ንፅውዕ በዚ ኣጋጣሚ። ኦኬ። ቀኒየለይ ኢሳያስ። ኣብ መወዳእታ ነቲ ህዝቢ ኤርትራ፣ ነቲ መንእሰይ ብፍላይ እንታይ መሴጅ ክተሕልፍ ትደሊ? መልእኽቲ፣ ኤርትራዊ ኣብ 40ታት ጀሚሩ ንመሰሉ ንሓርነቱ ደው ኢሉ እዩ። ድሕሪኡ እውን ንስርዓት ሃይለ ስላሴ ሓግሒግካ ምውፃእ እውን እቲ ናይ ሽዑ መንእሰይ ኩሉ ከቲቱ ሃገር ኤርትራ ትበሃል ሃገር እውን ኣምፂኡሎ ማለት እዩ። እዚ ናይ ሕጂ ዘሎ ወለዶ ከዓ እቲ ሓርነት ናይ ውልቁን ሓርነት ናይ ህዝቡን ኣብ ምውሓስ ተራ ክፃወት። ኦኬ። እቲ ዝሓለፈ ታሪክ መምሃሪ ጌርና ሕጂ ግን ታሪክ ንሰርሓሉ እዋን ምዃኑ፣ ካብ ዓድኻ ክትወፅእ ብዙሕ ፀገማት የጋጥም ኣሎ። ትማሊ ትማሊ ወዲ 16 ዓመት መፂና ኣሎ፣ ኣብ ማዓስከር ማይ ዓይኒ ወዲ 11 ዓመት ከሎ ምስ ወፀ ማለት እዩ። ሕጂ ከምዚኣቶም ዓይነት ክትርኢ ከለካ ናይ ብሓቂ የስካሕክሓካ። እዚኣቶም ተማሂሮም ሃገር ክመርሑን ሃገር ክማዕብሉን ዝግብኦም ንኣሽቱ መንእሰያት እዮም ኣብ ፈቐዶ ማዓስከራት ስደተኛታት ከርተት ዝብሉ ዘለዉ። እቲ ካልእ እውን ዝመፅእ ዘሎ ኩሉ ናሃም ንፈልጦ 4 5 ዓመት እንተወሓደ ከርተት ኢሉ እዩ ዝመፅእ ዘሎ። ሕጂ ከምዚ ካብ ኮነ እቲ መንእሰይ ብፍላይ ታሪክ ክሰርሕ፣ ኣዴታት እውን ቅድሚ ደቀይ ክብላ ከምቲ ባህልን ልምድን ናይ ሕብረተሰብና፣ ሓደ ደቅኻ ሓደ ወድኻ ትህብ፣ ክልተ ትህብ፣ ሰለስተ ትህብ፣ ራብዓይ ግን ኣበይ ኣለዉ ክትብል ክትክእል ኣለካ። ኣበይ ኣለዉ እቶም ቅድሚ ሕጂ ዝሃብኩኹም? እምበር ተመሊሶም 50,000 ክፈሉ ይብሉ ካብ ኢዶም ዝሃደሙ። እዚ ወለዲ ከዓ ከምኡ ኣብ ቅድሚ ደቅና ደው ክንብል ኢና ንኽብሉ፣ ዝሓለፈት እዋን እውን መፀዋዕታ ጌርና ነርና። ንኣባላት 27 ዙርያ ንሳዋ ክምለሱ ነይርዎም። ነዚ እውን ከይተቐበልዎ ኢልና መፀዋዕታ ጌርና ነርና። ፅቡቅ ግብረ መልሲ ከም ዘሎ እውን በፂሕና ኣሎ። ሕጂ ንዓኣቶም እውን ኣጆኹም፣ ንመሰልኩም፣ መሰል ህዝብኹም፣ ንሓርነትኩም ደው ንኽትብሉ፣ ከምኡ እውን ገዳይም ተጋደልቲ፣ እቲ ኩሉ ጀግንነት ዝፈፀምኩሞ ቅያ ሓደ ሰብኣይ ኮይኑ ተሪፉ ኣሎ። እቲ ኩሉ ዝተኸፍለ መኽፈልቲ ሓደ ሰብኣይ ወኒንዎ ኣሎ ማለት እዩ። እዚ ከዓ እቲ ጅግንነት ናይ ቀደምኩም ለቢስኩም፣ ህዝብኹም ከምቲ ኤርትራ ትበሃል ሃገር ደምፃኹም ምስ ህዝብኹም ኮንኩም ማለት እዩ። ሕጂ እውን ምስ ህዝብኹም ኮንኩም፣ ሓርነትኩምን ሓርነት ደቅኹምን ንኽተላብሱ ከዓ ብስመይን ብስም ዓርቢ ሓርነትን ለበዋ የመሓላልፍ። የቐንየለይ ኢሳያስ፣ ዕድመ ኣኽቢርካ ብምምጻእካ ሎማዓንቲ። ከምታ ቀዲመ ዝበልክዎ እቲ ስራሓት ናይ ዓርቢ ሓርነት ብቐሊሉ ዝትመን ስራሕ ኣይኮነን። ነቲ ኣብ ደገ ዘለና ብፍላይ ጩራ፣ ናይ ጩራ ኢኹም ኮይንኩምና ዘለኹም። ነቲ ብዓይንና ክንሪኦ ዘይንኽእል፣ ብእዝንና ክንሰምዖ ዘይንኽእል ኩነታት ህዝብናን ኩነታት ሃገርናን ብሽምኩም ብዓይንኹምን ብናትኩም ስራሓትን በቲ ናትኩም ጽሑፋትን ንሪኦ፣ ንሰምዖ፣ ነንብቦ ስለ ዘለና ብጣዕሚ የቐንየልና ብሽም መድረኽ። ቀጺለ ድማ እቲ ኣብ ቀጻሊ ስራሕኩም፣ ዕማማትኩም፣ ጎስጓሳትኩምን ተመሊስኩም ክትዕልሉና ምዃንኩም በዓልቲ ሙሉእ ተስፋ እየ። የቐንየለይ። ሓደ ንቐል ኣድሕኖ ሃገር ኢድኒ ኢጣሚርካ ለውጢ ገለ ግብር። ዓብዪ ነገር ተዘየለ ኢድካ ንሓቂ ብሓቂ ኣብ ሓቂ ረጊፅካ ገለ ግበር ዓርከይ በታ ዘላትካ። ኣይትቀራህ ዝግዜ ጉበባ ፍዳኻ እንዳኾነ ካብ ፀባ ማይ ጨባ ጠስሙ ናይትፀብቕ ከም ናይ ግመል ፀባ። ሓደ ንቐል ኣድሕኖ ሃገር ኢድኒ ኢጣሚርካ ለውጢ ገለ ግብር። ዓብዪ ነገር ተዘየለ ኢድካ ንሓቂ ብሓቂ ኣብ ሓቂ ረጊፅካ ገለ ግበር ዓርከይ በታ ዘላትካ። ኣይትቀራህ ዝግዜ ጉበባ ፍዳኻ እንዳኾነ ካብ ፀባ ማይ ጨባ ጠስሙ ናይትፀብቕ ከም ናይ ግመል ፀባ። እዚ ድምፂ መድረኽ ኤርትራውያን መደብ መንእሰያት እዩ። ክቡራት ተኸታተልቲ ሬድዮ መድረኽ፣ ምስ መደብ መንእሰያት ኢኹም ዘለኹም። መደብና ኣብ ዳርጋ ምዝዛሙ እዩ ዘሎ እሞኒ፣ ግን ቅድሚ ምኻደይ ንእሽተይ ዕላል ከዕልለኩም። ኣብ ዝሓለፈ ሰሙን ኣብ ለንደን ኣብ ሃይድ ፓርክ ዝበሃል ቦታ ኩላትና ተኣኪብናሲ ነዞም ኣብ ላምፓዱዛ ዝጠፍኡ ኣሕዋትና ክንዝክር ሽምዓ ወሊዕና ነርና። ሕጂ ኣብኡ ከለና ሓንቲ ሰበይቲ መፂአናኒ፣ ሰላምታ ድሕሪ ምልውዋጥ ድማ "እምቧ ኣይዘከርክንን ዲኺ?" እብላን እሞ "እዋይ ኣይዘከርኩኽንን ማማ፣ ይቕሬታ" ድሕሪ ምባል፣ "እምቧ ኣብዚ ቦታ ረኺብክኒ" ገለ ኢለን የዘክራኒ። ኤኒወይ፣ እንድ ዘኪረየን፣ ምክንያቱ ሓደ ቦታ እየ ረኺበየን ነይረ፣ ኣብ ሓደ ገዛ እየ ርእየየን ነይረ እሞ ሽዑ ከዓኒ ብጣዕሚ ፅቡቅ ዘረባ ዕላል ስለ ዕሊልና ዝነበርና ሲ ፅቡቅ ገይረ ዘኪረየን ድሓር ማለት እዩ። ሕጂ ድሕሪ ሰላምታ ምልውዋጥ፣ ኣነሲ እዛ መዓልቲ እዚኣስ ብጣዕሚ ሓዚነ እብላኒ። "ዋእ ማማ፣ እንታይ ደኣ ዘይሕዝን ኣሎ እሞ? ከምዛ ሎሚ እንዲና ኣሕዋትና ጠፊኦምና፣ 369 ሰባት ኣብ ባሕሪ ዝሃለቁ ሲ ከምዛ መዓልቲ እዚኣ እሞ ብጣዕሚ እዩ ዘሕዝን" እብላ። "እወ ንሱ ብዓቢኡ ይሕዝን እዩ። ንሱ ሕዚንን እሞ ኣብዚ መፅእ ኣለኹ። ኣብዚ ምስ መፅኹ ከዓ እምበር መሊሳ ሓዚነ" እብላኒ። "ዋእ ማማ፣ እንታይ ኮንክን ኣብዚ ምስ መፃኺ መሊስክን ሓዚንክን?" ምስ በልክወን ድማ፣ "ንስኻትኩም ሲ ኩላትኩም መንእሰያት ኢኹም ተኣኪብኩም ዘለኹም። ኣነ ጥራሕ ሓንቲ ሽማግለ ኣብዚኣ ተኣኪበ። እዚ ከዓ ሲ ብጣዕሚ ዘሕዝን እዩ" እብላኒ። "እምቧ ማማ፣ እስኻትክን ሲ እዛ ኣብ ልበይ ዘላ ኢኽን ትዛረባ ዘለኽን እምበር፣ እወ ሓቅኽን። ንዓና ሲ እቶም ዓበይቲ ሽማግለ ኣጆኹም ኣይፋልኩምን ኣለኹም ኣብ ጎንና ክትብሉና ዝግባኣኩም ሲ ንስኻትኩም ኢኹም። ንስኻትኩም ዝተሓወሶ ዝኾነ ነገር ከዓኒ ኣብ ክቡር ብሩኽ ኮይኑ ኣብቲ መወዳእትኡ ከም ዝበፅሕ ከዓስ እተኣማመነ። ግን ስጋብ ሕጂ ብዙሓት ዓበይቲ ኣይከቡናን እዮም፣ ኣይመፁናን እዮም። ንስኻትክን ምምፃእኽን ከዓ ብጣዕሚ እየ ዘመስግነክን" እብለን። ሽዑ እዛ ሰበይቲ፣ እወ ብጣዕሚ እዩ ዘተሓሳስብ። እዚ ኣነ ከዓንሲ እዚኣ ናይ ኣሕዋትና ናይ ደቀይ ዝጠፍኡላ መዓልቲ እዚኣ መፂኺ ተዘክሮላ ምስ በሉኒ ሓፍ ኢለ እየ መፂአ እብላኒ እዘን ሰበይቲ ማለት እዩ። እወ እንታይ ደኣ እሞ ንሕና እውን ከምኣ ኢልና ኢና ሓፍ ኢልና መፂና። I'm sure እቲኦም ካልኦት ሽማግለታት ዓበይቲ እውን ኣብ ገዝኦም ሓዚኖም ከም ዘለዉ ዝፈልጥ እየ እብለን። ግን ምሳና ተኣኪቦም ተሓዘኖም ምሳና ተዝካፈልዎ፣ ንሕና ክንጋገ ከለና ኣይፋልን ተዝብሉና፣ ንሕና ፅቡቅ ክንከይድ ከለና ኣጆኹም ኣብ ጎንኹም ኣሎና ተዝብሉና ግን እቲ ስራሕና ምደምዐ እብለን እሞ በዚኣ ተራዳዲእና ምዛ ሰበይቲ ማለት እዩ። ማማ ብጣዕሚ እየ ዘመስግነክን። ሽምክን ከይጠቐስኩ እቲ ብልበይ ዝነበረ ኩሉ ኢኽን ተዛሪብክንኦ እሞኒ የቐንየለይ። ብሕጂ ኣብ ዝኾነ ነገር ኣብ ዝኾነ ቦታ እንድሕር ተራኺብና ከም ዝረኽበክን ድማ በዓልቲ ሙሉእ ተስፋ እየ። ካብዚ ቀፂለ መደብ መንእሰያት፣ ተኸታተልቲ መደብ መንእሰያት፣ ናይ ሎማዓንቲ መደብ በዚኣ ወዲእና ኣለና። ስጋብ ዝመፅእ ዘሎ ሰሙን ንራኸብ ድማ ልዋም ለይቲ።